ሰላም ጥዕና ይሃበለይ ክቡራት ተመልከትና፣ ከመይ ቀኒኹም? እዚ ትከታተልዎ ዘለኹም ማይንድሴት ቲቪ እዩ። ማይንድሴት ቲቪ ኩሉ ግዜ ብቋንቋ ትግርኛ ስለ ናይ ኣእምሮ ጥዕና፣ ናይ ኣእምሮ ሕውየት፣ ናይ ኣእምሮ ዕቤትን ተዛመድቲ ነገራትን ሒዙልኩም ዝመጽእ ቻናል እዩ። ነዚ ቻናል እዚ ሓደሽቲ ዝኾንኩም ሳብስክራይብ ምግባር ቤተሰብ ክትኮኑ ንዓደምኩ። ኣብ ዝሓለፈ ሰሙን ብዛዕባ ናይ ሕማም ጸንዕንታ እንታይነቱ፣ ዘለዎ ምልክታቱ ብምንታይ ንፈልዮ ንኽእል ዝብል፣ ከምኡ እውን ዘለዎ መጠን ዝርግሐ ሒዘልኩም ምጸ ይዝከር እዩ። ኣብ ናይ ሎማዓንቲ ዛዕባ ደሞ ሕማም ጸንዕንታ ከመይ ክሕከም ይኽእል፣ ብኸመይ ኢና፣ እንታይ እዩ መፍትሒኡ ዝብል ርእሲ ሒዘልኩም መጺአ ኣለኹ። ንትከታተሉኒ ብኽብሪ ይዕድም። ክቡራት ተመልከትና፣ ኣብ ዝሓለፈ ሰሙን ከም ዝተገለጸ፣ ሕማም ጸንዕንታ ማለት እቲ ዋና መለለይኡ ሓደ ብጣዕሚ ምድባር እዩ። በቃ ብጣዕሚ ይድብረካ፣ ጸዕንዕን ይብለካ። ተስፋ እስካዕ ምቑራጽ ክበጽሕ ይኽእል እዩ። ኣብ ነገራት ዘለካ ድሌት እውን በቶም ትሰርሖም ስራሕቲ እትረኽቦ ሓጎስ ወይ ድማ ደስታ ምቕናስ፣ ኢሉ እውን ተስፋ ምቑራጽ ኣብ መወዳእታ ከዓ ህይወትካ ንምጥፋእ እስካዕ ምብጻሕ ደረጃ ዝበጽሕ ሕማም ምዃኑ ርኢና ኢና። ስለዚ እቲ ሕማም እዚኡ ከመይ ጌርና ኢና ክንሕክሞ ንኽእል ዝብል ኢና ንርኢ ሎማዓንቲ ማለት እዩ። እቲ ሕማም እዚኡ ክንሕክመሉ ዝኽእል መንገዲ ብሰለስተ ዘርዚርና ክንሪኦም ኢና። እቲ ሓደ ኣብ ሕክምና እንተኸይዱ እንታይ እንታይ ዓይነት ሕክምና ይወሃቦ ዝብል ኢና ንርኢ ብመጀመርያ። ካብ ቀፂሉ እቲ ተሓካሚ ባዕሉ ክገብሮም ዝኽእሉ ናይ ባዕሉ ዝወስዶም ሕክምናታት ኣለዉ። ንሶም ንርኢና። ኣብ መወዳእታ ደሞ ኣብ ማሕበረሰብ፣ ኣብ ወለዲ፣ ናይ ሃይማኖት ኣቦታት እንታይ ክግበር ዘለዎ ዝብል እሱ እውን ክንርኢ ኢና ማለት እዩ። በቲ ናይ መጀመርያ ክንጅምር ተለና፣ ናይ ኣብ ሕክምና መፂኡ ሓደ ሰብ ክሕከም እንተሎ ብሰለስተ ነገራት ክሕከም ይኽእል እዩ። ናይ መጀመርያ እንታይ ኢና ንገብር? ኣስተምህሮ ኢና ንህቦ። እቲ ኣስተምህሮ ንሱ ሳይኮ ኤዱኬሽን ይበሃል። ኣስተምህሮ ኢና ንህቦ ንዕኡ እና ነቶም ቤተሰብ፣ ንዑ ምስ ዘለዎ ቤተሰብ ኢና ኣስተምህሮ ንህቦ። እንታይ እዩ? ሓደ ዲፕሬሽን ዘለዎ ሰብ ወይ ድማ ሕማም ጸንዕንታ ዘለዎ ሰብ፣ ኣነ ደካማ እየ፣ ኣይረብሕን፣ ሰነፍ ስለ ዝኾንኩ እቲ ሕማም እዚ መፂኡኒ ዘሎ፣ ድሕሪ ሕዚ ተስፋ የብለይን ኣነ ናይ ዝብል ስምዒት ስለ ዘለዎ፣ ካብቲ ዘለዎ ነገር ንኽርዳእ ምግባር እዩ። ናይ መጀመርያ እቲ ሕማም እዚኡ ሰነፍ ስለ ዝኾነ ዘይኮነ መፂዎስ፣ ንማንም ሰብ ዘጋጥም፣ ማንም ሰብ ከዓ ኣጋጢምዎ ተሓኪሙ ናብ ዝሓሸ ደረጃ ዝበፅሐሉ ምዃኑ ንኽርዳእ ክንሕግዞ ንክእል እኒአና። ከምኡ እውን እቲ ሕማም እዚኡ በቃ ዝኾነ ሓጢኣት ስለ ዝሰርሐ ወይ ገለ ከቢድ ነገር ኣብ ህይወቱ ስለ ዝፈፀመ ዘይኮነስ፣ ንማንም ሰብ ከጋጥም ዝኽእል ከምቲ ሕማም ናይ ሽኮር ሕማም፣ ናይ ሕማም ድፊኢት ደም፣ ካልኦት ሕማማት ዘጋጥሙ፣ ንወዲ ሰብ ንማንም ዘጋጥምዎ፣ ንዕኡ እውን እዚ ሕማም ዓይነት እዚ እውን ንኩሉ ከጋጥም ከም ዝኽእል፣ ኣብ በይኑ ጥራሕ ከም ዘይኮነ ንኽርዳእ ምግባር ክንሰርሕ ንክእል እኒአና። ከምኡ እውን እቶም ኣብ ውሽጢ ዘለዉ ኔጌቲቭ ቢሊፍስ ንብሎ ወይ ድማ ሕማቓት ኣተሓሳስባ፣ ኣሉታዊ ዝኾነ ኣተሓሳስባታት፣ ንኣብነት ኣነ ኣይረብሕን፣ ዓለም ከምዚ እያ፣ ሕማቕ እያ፣ ደጊም ጸልማት እዩ፣ ተስፋ የለን ዝብሉ ኣተሓሳስባታት ጉነይ ናብቲ ዝነበረ፣ ናብቲ ዝሓሸ ኣተሓሳስባ ንኽመጽእ ምስራሕ ካባና ይጽበ ማለት እዩ። ካልእ እውን ቤተሰብ ዝህብዎ ሪኣክሽን ወይ ድማ ግብረ መልሲ ኣሎ። እዚ ፈሊጡ እዩ ከምኡ ዝገብር ዘሎ፣ ወይ ድማ ኣይሓመመን፣ ወይ እዚኡ በቃ ደጊም ተፈዊሱ እዩ፣ ወይ ብካሊእ ነገር እዩ ዝመፀ እዩ፣ እዚ ናይ ሓጢኣት ውፅኢት እዩ ኢሎም ክሓስቡ ይኽእሉ እዮም። ስለዚ ቤተሰብ እውን እቲ ዝገብሮ ኩሉ ባህሪ ናይቲ ሕማም ባህሪ ምዃኑ፣ እቲ ዘለዎ ፀባያት፣ ዘርእዮም ፀባያትና ዝገብሮም ስራሕቲ ናይቲ ሕማም ባህሪ ምዃኑ ንኽርድኡ ምስራሕ፣ እዚ እውን ኣስተምህሮ ምሃብ ኢልና ነምጦ ኣብ መጀመርያ ደረጃ እዩ። ብካልኣይ ደረጃ እቲ ሕማም ማእኸላይ ደረጃ እንድሕር ኮይኑ፣ ሕዚ እቲ ሕማም እዚኡ ደረጃታት ኣለዎ እዮም። ድሕሽ ዝበለ እኒኦ፣ ማእኸላይ እኒኦ፣ ብጣዕሚ ዝኸበደ ደረጃ እውን ኣለዎ። ስለዚ ማእኸላይ ደረጃ እንድሕር ኮይኑ ብናይ ዝርርብ ሕክምና ክሕከም ይኽእል እዩ። ንኣብነት ብእንግሊዝኛ እንታይ ይበሃል? ኮግኒቲቭ ቢሄቪራል ቴራፒ ዝበሃል እኒኦ። ናይ ኣተሓሳስባ እና ናይ ባህሪ ሕክምና፣ እዚ ንምስትኽኻል ዝግበር ሕክምና እዩ። እንታይ ተባሂሉ እዩ ዝእመነሉ? ኣብ ኣተሓሳስባ ሓደ ሰብ ኣነ ኣይረብሕን፣ ዝኾነ ነገር ተጋጢሙ እውን ብሰንኪ እዩ ከምዚ ኮይኑ እዩ ዝብል ኣብ ኣተሓሳስባ ለውጢ ኣለዎ ኢሉ ተባሂሉ እዩ ዝእመን። ስለዚ ኣተሓሳስባ ንሱ ምስኡ ዘይተሓሓዝ ምዃኑ፣ ሓደ ነገር ክጠፍእ ተሎ ብሰንኩ ዘይኮነሲ ክኸውን ስለ ዘለዎ ከም ዝኾነ ንኽርዳእ ምግባር፣ ከምኡ እውን ንሱ ከም ሃገሩ ሰነፍ ዘይኮነስ ከም ሃገሩ ደሓና ሰብ ምዃኑ፣ ጎበዝ ምዃኑ፣ ተሰሪሑ ክልወጥ ዝኽእል ሰብ ምዃኑ፣ ተስፋ ከም ዘለዎ እንእምነሉ መንገዲ ወይ ድማ እንቕይረሉ፣ ናይ ኣተሓሳስባ እንቕይረሉ ሕክምና እዩ። እቲ ቢሄቪራል ወይ ድማ ናይ ባህሪ ሕክምና ንብሎ ከዓ፣ እቲ ሰብ እዚኡ ዓይነት ኣተሓሳስባ ዘሎ እንታይ ኢሉ እዩ? ኣብ ባህርያዊ ሕክምና እንታይ እዮም ዝብሉ? ኩሉ ባህሪና ሲ በቃ ዝተምሃርናዮ እዩ፣ ምሳና ዝውለድ ባህሪ የለን ተባሂሉ እዩ ዝእመን። ስለዚ እቶም ዘለዎም ባህሪ ትኽክል ከም ዘይኮነ፣ ናብቲ ዘለዎ እቲ ሕማቕ ባህሪ ኣወጊዱ ናብቲ ጽቡቕ ባህሪ ንኽመጽእ ዝሕግዝ ሕክምና እዩ ማለት እዩ። ስለዚ ሓደ ሰብ እንድሕር ደኣ ብባህሪ ሕክምና ተሓኪሙ ኮይኑ ንበይኑ ኣይኸውን ማለት እዩ። በይኑ ምዃኑ ዝነበረ ምስ ሰብ ንክቀላቐል ንገብር ኣለና። ካሊእ እውን ዓርሱ ከጥፍእ ዝምኩር ዝነበረ እውን ነድሕኖ ኣለና። በይኑ ኣይፍለይን፣ ዓርሱ ኣየጥፍእን። ከምኡ እውን ሓደ ሓደ ነገራት እውን ክጅምር እዩ ስራሕቲ ማለት እዩ። እዚኡ ሓደ ሕክምና እዩ ማለት እዩ። ኣብ መወዳእታ እቲ ሕማም እዚ ከቢድ እንድሕር ኮይኑ፣ ናይ መወዳእታ ደረጃ እንድሕር ኮይኑ ግን ናይ መድሓኒት ሕክምናታት ኣለዉ። ናይ መድሓኒት ሕክምናታት ይወሃቡ። ብዙሓት ዓይነት መድሓኒታት ኣለዉ እዮም። ከከም ናይቲ ሕማም፣ ናይቲ ሰብ ባህርና ናይቲ ሰብ ዘለዎ ነገራት ኣስተኻኺልካ ብሓኪም ተወሲኑ ዝወሃብ ሕክምና እዩ። እቶም ሕክምና እዚኦቶም ካብ 2 ሰሙን እስካዕ 4 ሰሙን ኣብ ውሽጢ ዘሎ እዮም ለውጢ ከምፅኡ ዝኽእሉ። ወዲያው ከምቲ ሓደ ሰብ ወይ ተቕማጥ ሒዝዎ ወይ ሕማም ዓሶ ሒዝዎ ኣብ ሰሙን 2 ሰሙን ተሓኪሙ ዝድሕኑ ዘይኮኑስ ቀስ ብቐስ ግዜ ዘድልዮም እዮም። እዚ ብሓደ ወርሒ፣ ብ2 ሰሙን፣ ብሓደ ሰሙን ወሲድና ዘይክንሓዊ ንኽእል ኢና። ቀስ ብቐስ ግን ምስ ሓኪምና ተመኻርና እስካዕ 6 እስካዕ ክንድኡ ወርሕታት ካብኡ ንላዕሊ እውን ክውሰዱ ይኽእሉ እዮም። ከከም ናይቲ ተሓካማይ ዘሎ ግብረ መልሲ ወይ ድማ ዘለዎ ለውጢ እናተረኣየ ማለት እዩ። ካብዚ ሓሊፉ ብካልኣይ ደረጃ ንሪኦ እቲ ተሓካሚ ባዕሉ እቲ ሕማም ፅንዕንታ ዘለዎ ሰብ እንታይ እዩ ክገብር ዘለዎ ዝብልና ንርኢ። ናይ መጀመርያ እንታይ እዩ? እቲ ተሓካሚ ንሱ ንዕኡ ዝቐሎ፣ ኩሉ ግዜ ክሰርሖም ዝኽእሉ ቀለልቲ ነገራት ንክጅምር ምግባር። ሕዚ ሓደ ፅንዕንታ ዘለዎ ሰብ እንታይ እዩ ዝገብር? ኮፍ እዩ ዝብል፣ ስራሕቲ ኣይፈቱን። ኩሉ ነገር ስለ ዘፅልኦ ምንም ዓይነት ድሌት ስለ ዘይብሉ ኮፍ እዩ ዝብል ንበይኑ ወይ ደሞ ካብ ሰብ ይፍለ እዩ። ስለዚ እንታይ ኢና ክንገብር ንኽእል? ንኣብነት መምህር እንድሕር ኮይኑ ተወሰነ ምንባብ ክጅምር፣ መፅሓፍቲ ሒዙ ከንብብ፣ ካልኦት ስራሕቲ ደስ ዝብልዎ ቀለልቲ ዝኾነ ስራሕቲ ንዕኡ ዋላ ደስ ኣይበሎ ሽዑ ኣብቲ ሽዑ ሰዓት ቀስ ብቐስ ንክጅምር እና ናብቲ ዝነበሮ ንክንምለስ ኢና ንፅዕር። ንኣብነት ካሊእ እውን ሽፈር እንድሕር ኮይኑ ንኣብነት ኣብ ዳሕና ውሑስ ዝኾነ ቦታ ወሲድና ምስኡ እናኾና እናሓገዝና ተወሰነ ነገር ንክሽፍር ንገብር ንኽእል ኢና። ተምሃራይ ተኾይኑ እውን ንኸንብብ ንገብር ንኽእል ኢና። ናይ ሃይማኖት ሰብ እንድሕር ኮይኑ ናብቲ ሃይማኖት ቦታ ንክኸይድ ምግባር ንኽእል ኢና። ስለዚ ንዕኡ ዝቐሎ ቅድሚ ሕዚ ዝገብሮ ዝነበራ ነገራት ብቐሊሉ ክኽእሎም ዝኽእል ቀስ እናበለ ንእሽተይ ነገር ንክሰርሕ ምግባር እዩ። እቲ ካልኣይ ከዓ ኩሉ ግዜ ንብሎ ኩሉ ሕማም ናይ ኣእምሮ ሕማም ሕክምና ዝኾነ ኣካላዊ ምንቅስቃስ ምግባር እዩ። ኣካላዊ ምንቅስቃስ ምግባር ብጣዕሚ ወሳኒ ነገር እዩ። ከም ዝበልናዮ ቅድም ካብ ኣእምሮና ኣካላዊ ምንቅስቃስ ንገብር ተለና ካብ ኣእምሮና ዝለኣኹ ንጥረ ነገራት ኣለዉ። ንሰቶም ክለኣኹ ተለዉ ሰውነትና ዘና ንክብል እዮም ዝሕግዝዎ። ስለዚ ሰውነትና ዘና ኢሉ ኣሎ ማለት ካብቲ ሕማም ፅንዕንታ ንክወፅእ ወይ ድማ ሓጎስ ስምዒት ንክስምዖ ይገብር እዩ ማለት እዩ። ስለዚ እሱ እውን ሓጋዚ እዩ። ካሊእ ኣመጋግባና ምስትኽኻል እዩ። ኣመጋግባና ክነስተኻኽል ንክእል እኒአና። ኣመጋግባ ንብል ተለና ተተኻኢሉ ብዝረኸብናዮ እዩ ደስ ዝብለና ምግቢ ምምጋብ፣ ደስ ዝበሎ ምግቢ ክምገብ ክኽእል ኣለዎ። ኣብ ደስ ዝበሎ ሬስቶራንት ከይዱ እውን ምግቢ ክበልዕ ወይ ድማ ክጥቀም ይኽእል እዩ። እሱ ንእሽለይ ሪሊፍ ክፈጥረሉ ወይ ደሞ ደስታ ክፈጥረሉ ይኽእል እዩ ነቲ ሰብ ንሱ። ካሊእ ከዓ ተተኻኢሉ ሜዲትራንያን ዳየትስ ዝበሃል ኣለዉ። ንኣብነት ከም ኣትክልቲ ዝበሉ፣ ዓሳ፣ እዚኣቶም ኣእምሮና ክሊር ዝኾነ ኣተሓሳስባ ንክህልዎ፣ ናብ ፅቡቕ ዕብየት ኣእምሮ ንክህሉ ስለ ዝሕግዙ ንሶም ምጥቃም እውን ፅቡቕ እዩ። ካሊእ ምስ ትፈትዎም ሰባት እውን ብዙሕ ግዜ ምሕላፍ፣ ደስታ ክህቡኻ ዝኽእሉ፣ ንእሽለይ ሓጎስ ክፈጥሩልካ ዝኽእሉ ሰባት ምስኦም ተደጋጋሚ ግዜ ምሕላፍ ንሱ እውን ኣዝዩ ሓጋዚ እዩ። ካሊእ ካብ ህይወትና ኣደንዛዚ ዕፃት ምርሓቕ የድልየና እዩ። እንታይ እዩ ዝበሃል፣ ሓደ ሓደ ግዜ ሰባት ይድብሮም ወይ ይጭነቑ እሞ ድሓር ሰትዮም ይድቅሱ፣ ከም ዝረስዖም ነገር ይመስሎም። እዚ ምግባር ልክዕ ሓዊ ንምጥፋእስ ቤንዚን ምውሳኽ ማለት እዩ። ነቲ ሕማምስ ካሊእ ነገርና ንውስኸሉ ዘለና እምበር ሓደ መፍትሕስ ኣይኮነ ማለት እዩ። ንግሆ ተሲኡ ዋላ ደቂሱ ይሕደር፣ ሓደ መዓልቲ ደቂሱ መሲልዎ ክትስእ ተሎ ግን ፀገሙ ንሱ እዩ ዝረኽቦ። ካብኡ ክፍለ ኣይኽእልን። ስለዚ ዘላቒ መፍትሒ ይግበር ዘለዎ እምበር ን1 ሰዓት 2 ሰዓት ሪሊፍ ክረክብ ወይ ደሞ ዳሕና ክኸውን ኢልካ ዝግበር ተወሳኺ ፀገም እዩ ዘምፅእ ማለት እዩ። ካሊእ ዓርስኻ ክንክን ምግባር፣ ዓርስኻ ብደንቢ ምክንኻን። መብዛሕትኡ ግዜ ኣብ ናይ ሕማም ፅንዕንታ ዘለዎም ሰባት ዝረአ ዓርስኻ ዘይምክንኻን ወይ ድማ ዓርስኻ ምድርባይ እዩ። ስለዚ እዚኡ ንምቕራፍ ትኽክል እኹል ድቃስ ምውሳድ፣ ክዳንካ ብኣግባቡ ምፅራይ፣ እኹል ምግቢ ምብላዕ፣ እዚኣቶም ዝኣመሰሉ ምስ ሰባት ምፅዋት ዝብሉ እዚኣቶም ዓርስኻ ብትኽክል ምክንኻን ኣብቲ ላይፍ ስታይል ቼንጅ ንብሎ ናይ ህይወት ኣነባብራና መንገዲ ምቕያር ንሱን ኣዝዩ ሓጋዚ እዩ። ኣብ መወዳእታ እቲ ሰብ እዚዩ ዝምከር ንክገብሮ ዝምከር ምፅላይ እዩ። ሓደ ሰብ ክፅሊ ተሎ እንታይ ናይ ዓንቶ እንታይ ኢልና ነርና ዲፕሬሽን ወይ ድማ ሕማም ፅንዕንታ እቲ ዋና ፀገሙ ተስፋ ምቑራፅ እና ከምኡ መጨረሻ ከዓ ተዝመውት ምባል እዩ። ስለዚ ክፅሊ ተሎ ናብቲ ፈጣሪኡ ምንም ዓይነት ሃይማኖት ይሃለዎ ናብቲ ፈጣሪኡ ዝኣምኖ ፈጣሪኡ እዩ ዝኾነ ነገር ዝሐልፍ ዘሎ እታ ዝኸበደ ነገር እዚኣ ግበረለይ ኢሉ ክሕልፍ ተሎ ንእሽለይ ሓጎስ ንክስምዖ ቅልል ንክብሎ እውን ይሕግዝ እዩ። ተስፋ እውን ንክገብር ይሕግዞ እዩ። ስለዚ ተስፋ እንድሕር ሃልይዎ ኮይኑ ካብቲ ዝነበሮ ድብርቲ ወፂኡ ንቐፃላይስ ፅቡቕ ብራይት ዝኾነ ፊቸር ወይ ድማ ብሩህ ዝኾነ ናይ ቀፃላይ ህይወት ንክሓስብ ይሕግዝ እዩ ማለት እዩ። ኣብ መወዳእታ ካብ ወለድና፣ ካብ ኣዕርኽቲ፣ ካብ ወለዱ፣ ካብ ማሕበረሰብ እንታይ እዩ ዝፅበ ኢልና ንርኢ ተለና፣ ሓደ ናይ መጀመርያ ክንገብሮ ዝግበአና ክነግሎም የብልናን። መብዛሕትኡ ማሕበረሰብና ሓደ ሰብ ከምዚ ዓይነት ሕማም ከጋጥሞ እንተሎ ክላዚ ወንዛ ኢልዎ እዩ፣ ተዛዊዕዎ እዩ ዝብሉ ሽማሽም ብምሃብ ነቲ ሰብ እሱ ምግላል እዩ። ስለዚ ክነግሎም ንክእል የብልናን። ከምቲ ካሊእ ሰብ ልክዕ ኢዱ እግሩ ሓሚሙ ወይ ድማ ካሊእ ኣካላት ሓሚሙ እንገብሮ ምንክብኻብ ንዕኡ እውን ክንከባኸቦ እዩ ዘለና ነቲ ሕማም ንሱ። ስለዚ እቶም ፀረፍታት ዘለዉ ንዕኡ ከግሉ ዝኽእሉ ኣዘራርባታት እውን ምቕናስ ንዕኡ እውን ምንክብኻብ ናብ ድሕሪት ዘይበሃል ምኽሪ እዩ ማለት እዩ። ካሊእ ብሕማም ድብርቲ ወይ ድማ ሕማም ፅዕንዕንታ ዝሳቐ ሰብ ስኢልና ክንዝንዞ የብልናን። ማለት ኣብ ቅድሚኡ ብዙሕ ምውጋዕ፣ ብዙሕ ምዝራብ ምንም ትርጉም ዘይክህቦ ይኽእል እዩ። ምኽንያቱ ብዙሕ ይዛረብ ንሱ፣ ዓቕሙ ትሕት ዝበለ ስለ ዝኾነ፣ ስለ ዝደኽሞ ምንም ምግባር ኣይኽእልን፣ ስቕ እዩ ዝብል። ስለዚ ንሕና ብዙሕ ምውጋዕ ንዕኡ ንዕኡ ከጨንቆ ይኽእል እዩ ገዲዱ። ስለዚ ንሱ ዝነግረና ነገር ተልዩ ንዕኡ ምስማዕ ዝሓሸ ነገር እዩ ማለት እዩ። ካሊእ እንታይ ዝበሃል፣ ምኽሪና ፅፍዒት ሲ ንተቐባሊ እምበር ንወሃቢኡስ ቀሊል እዩ ይበሃል። እና ብዙሕ ምኽሪ ምብዛሕ እውን ነቲ ተሓካሚ ንሱ፣ ተሓማሚ ንሱ ፀገም ክፈጥረሉ ይኽእል እዩ። ሓደ ብጣዕሚ ክድብሮ ከጨንቆ ይኽእል እዩ። ካልኣይ ከዓ ካብኡ ብላዕሊ ንሱ በቃ ደካማ ከም ዝኾነ ናይ ሰብ ምኽሪ ጥራሕ ሰሚዑ ክቐየር ከም ዘለዎ ክሓስብ ይኽእል እዩ። ስለዚ እንታይ ኢና ንገብር ዘለና? መብዛሕትኡ ግዜ ክንጅምር ተለና ዋላ ምኽሪ እኳ ተወሰነ ሓፂር ምኽሪ ንመክር ተለና ዋላ ንስኻስ ጠንካራ ምዃኑ፣ ብዙሕ ነገር ክሰርሕ ከም ዝኽእል እቲ ናቱ ዓቕሚ ዘርኢ ክኸውን ክኽእል ኣለዎ። ዘየለ እቲ ናትና ዓቕሚ ምንም ዓይነት ዓቕሚ ከም ዘይብሉ ደፊና ናይና ምኽሪ ጥራሕ ንክሰምዕ ንገብር ንክእል የብልናን። ካሊእ ስንፍናና ሕማም ፅዕንታ ክንፈልጥ ንክእል እኒአና። ሓደ ሰብ ሕማም ፅዕንታ ሒዝዎ እናሃለወ እዚ ስንፍና እዩ፣ ሰነፍ ስለ ዝኾንካ ኢኻ ገለ ዝብል ኣተሓሳስባ ክህልወና ይኽእል የብሉን። ከምኡ ኢልና እውን ክንዛረቦ የብልናን ማለት እዩ። ተተኻኢሉ ናብቲ ፅቡቕ ስምዒት ክፈጥረሎም ዝኽእሉ ቦታታት ወይ ድማ ቤተ እምነት ክኸውን ይኽእል እዩ። ናብኡ ክንወስድዎ ምውሳድ እውን ንዐቶም ፅቡቕ እዩ። ተተኻኢሉ ከዓ ንዐቶም ዘሐጉሶም ንረኦም ሕዚ ዋላ ሰብ ምሕጋዝ ዘለዎ ቦታ ክኸውን ይኽእል እዩ። ናብቶም ምውሳድ ንዐቶም ፅቡቕ ደስታ ወይ ድማ ሓጎስ ክፈጥረሎም ክኽእል እዩ ማለት እዩ። ካሊእ ኣብ ግዜ ፀወታ ኣብ ቤተሰብ ዋላ ተኣኪቡ ክፃወት ተሎ ይኹን ዋላ ማሕበረሰብ ተኣኪብካ ክፃወት ተሎ ግዜ ተፃወቲ ኖ ካስቕ ትብል ኢልካ ንዕኡ ፀኒሕካ ምዝራብ ዝያዳ ንክጭነቕ ክገብሮ ይኽእል እዩ እና ንሱ ከምኡ ዓይነት ስራሕ ክንሰርሕ የብልናን እዩ። እኳ ደኣስ እንታይ ኢና ክንገብር ዘለና? ቅድሚ ሕዚ ንሕና እውን ዋላ ይሓዘና፣ ቅድሚ ሕዚ ንሕና እውን ኣብ ከቢድ ዓይነት ፅዕንዕንታ ኣቲና ምንባርና፣ ኣብ ከቢድ ሕማም ድብርት ኣቲና ምንባርና እና ካብኡ በቲ ሕክምና ይኹን ብካሊእ ሓገዝ ናብዚ ካብኡ ከም ዝወፃና ትነግሮም ተለና እሶም እውን ተስፋ ንክሕድሩ ይገብሮም። ኣነ እውን እባ ክድሕን ይኽእል እየ ዝብል ተስፋ ንክሕድሩ ክንገብር ንኽእል ኢና። እሱ ምግባር እዩ ዝሓሸ ዝኸውን። ካሊእ ካብ ሃይማኖት ኣቦታት ወይ ድማ ሃይማኖት መራሕቲ ዝፅበ ነገር እንታይ እዩ? እቲ ሰብ ንሱ ተስፋ ቆሪፁ ኣሎ። ተስፋ ንክህልዎ፣ ሓድሽ ተስፋ ንክህልዎ ምግባር ካብ ኣቦታት ሃይማኖት ትፅቢት ይግበር ማለት እዩ። መብዛሕትኡ ሰብ ኣብቲ ዝኣምኖ እምነት ዘለዎ ወይ ድማ ሃይማኖት ዘለዎ ኣቦታት ብጣዕሚ ይኣምን እዩ፣ ይሰምዕ እዩ። ስለዚ ተስፋ ከም ዘለዎ፣ በይኑ ከም ዘይኮነ ንክነግርዎ ወይ ድማ ኣስተምህሮ ንክህብዎ ካብ ሃይማኖት መራሕቲ ይፅበ ማለት እዩ። ክቡራት ተመልከትና፣ ናይ ሕማም ፅዕንዕንታ ከመይ ንሕክም ንኽእል፣ እንታይ ኢና ክንገብር ዝግበና ከም ማሕበረሰብ፣ ከም ግለሰብ፣ ከምኡውን ከም ሕክምና እንታይ እዩ ዝግበር ዝብል ሎማዓንቲ ዝሓዝክዎም ነጥብታት እዚኦም ይመስሉ ነይሮም። ሕማም ፅዕንዕንታ እንተዘይተሓኪሙ ኮይኑ ግን ከቢድ ዝኾነ ሳዕቤን ከስዕብ ይኽእል እዩ። እቲ ናይ መጨረሻ ከቢድ ሳዕቤን እንታይ እዩ? ሞት እዩ። ምክንያቱ ተስፋ ስለ ዝቆርፁ ዓርሶም ንኸጥፍኡ እዩ ኣብ መወዳእታ መፍትሒ መሲሉ ዝረኣዮም እና እዚኣ ጌርና ብምሕካም ግን እቲ ሰብ እሱ ካብ ሞት ነድሕኖ ንኽእል ኢና ማለት እዩ። ስለዚ ኣብ ዓለም ዘለዉ ብሕማም ዓርስኻ ምቕታል ዝጠፍኡ ሰባት 80 ፐርሰንት መንቀሊኡ ሕማም ፅዕንዕንታ ወይ ድማ ድብርቲ እዩ። ስለዚ ነዚኦቶም ሓኪምናዮም ኣለና ማለት ኣብ ሕድሕድ ሰከንድ ዝመውት፣ ኣብ ሕድሕድ 20 ሰከንድ ዝመውት ዝነበረ ሓደ ሰብ ነድሕን ኣለና ማለት እዩ። ስለዚ እዚ ሕክምና እዚ ብደንቢ ክንጥቀመሉ ከም ማሕበረሰብ፣ ከም ሃይማኖት መራሕቲ፣ ከም ግለሰባት፣ ከም ቤተሰብ እውን እዚ ተጠቒምና ነቶም ሕማም ፅዕንዕንታ ዘለዎም ሰባት ናብ ንቡር ህይወቶም ንክንምልሶም ክንገብር ንክእል ኢና ዝብል መልእኽትና እዩ። ነዚ ቻናል እዚ ቤተሰብ ዘይኮንኩም ሕዚ እውን ሳብስክራይብ ምግባር ቤተሰብ ንክትኮኑ ይዕድም። ንኩሉ ንክባፅሕ እውን ላይክ፣ ሼር፣ ሳብስክራይብ፣ ላይክ፣ ሼር፣ ኮመንት ትገብሩ እውን ይላቦ። ሎማዓንቲ ነበርና ፃንሒ እዚ ይመስል። ሰናይ ቅነ፣ ደሓን ቅነ።